እምበኣር እስኪ ንሎሚ ድማ ንሓዳር ዘይኮኑ ደቂ ተባዕትዮ ከመይ እዩ? መቸም ደቂ ተባዕትዮ ነዚ ምስ ሰማዕኩም ወይለይ ኣነኸ ምስ የኖት ይኸውን ኢልኩም ጽን ኢልኩም ከም ትሰምዑኒ ተስፋ ገብር። መብዛሕትኡ ግዜ ደቂ ኣንስትዮ ድሕሪ ምምርዓወን ኣቐዲመ ተዝፈልጥ ዘማኽረኒ ሰብ ረኺበ ነይረ ተዝኸውን እብላ። ንሓዳር ብቑዐ፣ ገንዘብ ኣለኒ፣ ስራሕ ኣለኒ፣ ፍልጠት ኣለኒ፣ ገለ ኣለኒ ዝትብሉ ኣወዳት ሎሚ ንሓዳር ዘይኮኑ ከመይ ዝበሉ እዮም ክንርኢ ኢና። ቀዳማይ ዕላማ ወይ ከዓ ራእይ ዘይብሉ ወዲ። ዕላማ ዘይብሉ ወዲ ፈጺሙ ሓዳር ምግባር ክሓስብ የብሉን። ደቂ ኣንስትዮ ዋላ እንተኾና ዕላማ ዘይብሉ ወዲ ፈጺመን ክምርዓዋ ክሓስባ የብለን። ጓል ኣንስተይቲ እኮ ክትፍጠር ከላ ንኣዳም ደጋፊት ተድልዮ እያ ተባሂሉ እዩ ሓቀይ። ስለዚ ደጋፊት ተደሊኻ ድማ ዝድገፍ ነገር ክህልወካ ኣለዎ። እሞ ትሰርሖ ወይ ከዓ ትሓስቦ ዓቢ ዕላማ ተዘይብልካ ከመይ ክትድግፈካ ኢልካ ትሓስብ? ገለገለ ደቂ ኣንስትዮ ምርዳእ ምስ ኣበኹመን ምስራሕን ምሕሳብን ደው ምስ ኣበልኩም ንነገራት ባዕለተን ክኣትዎ ይግደዳ። ሓዳረን ባዕለን ክመርሓ ይጅምራ እሞ ሽዑ ጀሚርዋ ድማ ባዕለይ ባዕለይ ምባል። ዘረባ ሰብ ኣይትሰምዕን እያ ሕጂ ገለ ትብሉ። እዚ ናይ ደቂ ተባዕትዮ ጸገም እዩ። ምኽንያቱ ትሰርሕዎ እንድሕር ዘይብልኩም፣ ትምነይዎ ነገር ዘይብልኩም፣ ኣብዛ ዓለም ዝኾነ ተፍርይዎ ነገር እንድሕር ዘይብልኩም እንታይ ክትድግፈኩም ትኽእል? ደቂ ኣንስትዮ ሓያላትን ቅልጡፋትን እየን። ግን ንስኻትኩም ተዚሒልኩመን ባዕለን ምምራሕ ይጅምራ ወይ ከዓ መንገዲ ይቕይራ። ደቂ ተባዕትዮ ራእን ዕላማን ክህልወኩም ብጣዕሚ ምሕሳብ የድልየኩም። ተዘይኮይኑ ይትረፍ ሓዳር ዓርኪ እውን እንተሒዝኩም ትርጉም ኣልቦ ኢኹም ትኾኑ። ደቂ ኣንስትዮ እውን ዝኾነ ነገር ካባኹም ክሪኣ ይደልያ። ዝኾነ ትምነይዎ፣ ትሰርሕዎ፣ ተቐምጥዎ፣ በቃ ዝኾነ ዕላማ ከም ዘለኩም ክፈልጣ ይደልያ። ክትጽዕሩን ክትደኽሙን ክሪኣኹም ይደልያ። ዝኾነ ነገር ንምግባር ፋሕተርተር ክትብሉ ክሪኣ ይደልያ። እንተዘይኮይኑ ዓርኪ ዋላ እንተሓዝኩም ንነዊሕ ክጸንሕ ኣይክእልን። ሓዳር እሞ ኸዓ ጭራሽ ተዘይሓሰብኩሞ እዩ ዝሓይሽ። ካልኣይ ጥፉእ ወዲ። ጥፉእ እንታይ ማለት እዩ? ጥፉእ ማለት ዝገብሮ ዝኾኖ ዘይፈልጥ፣ እንታይ ክገብር ኣለዎን የብሉን ዘይፈልጥ፣ ኣበይ ይኸይድን ዘይከይድን ዘይፈልጥ፣ ዘረብኡ ዘይቋጻጸር፣ ኮታ ብሃውሪ እዩ ዝንቀሳቐስ ማለት እዩ። በዚ ድማ ኣብ ዝኾነ ዝገብሮ፣ ኣብ ትምህርቱ፣ ስርሑ ወይ ከዓ ኣብ ቅድሚ ዓርኪ መሓዝኡ ድንን ድንን ይብል እሞ ኣነ ከም ክስቶ ኣይኮንኩን፣ ክስቶ ካባይ ይበልጽ ኢሉ ነብሱ የነኣእስ። ጸብለል ክብል ዘይደሊ፣ ክዛረብ ኣይክእልኔ፣ ቅንዕ ኢለ ክኸይድ ኣይክእልኔ ዝብል ወዲ ባዕሉ ንነብሱ ዘጥፍኣ ወይ ከዓ ዘነኣእሳ ወዲ ማለት እዩ። ደቂ ተባዕትዮ ኣከባቢኦም ክቋጻጸርዎ ከለዉ ግርማ ኣለዎም። በዓልቲ ቤቶም ወይ ከዓ ውሉዳቶም ብኣኻ ተዘይተመኪሖም መን ኣለዎም? ንስኻ ኢኻ እኮ መራሒ ስድራ። ስለዚ ኩሉ ነገር ኣብ ትሕቲ ቁጽጽርካ ክኸውን ኣለዎ። ከምዚ ምዃንካን ዘይምዃንካን ድማ ገና ኣብ ግዜ ሌላኹም ክትፈልጠካ እያ። ጥፉእ ዲኻ ኣይኮንካን፣ ጸብለል ትብል ዲኻ ኣይትብልን ትፈልጠካ እያ። ንጥፉእ ወዲ ድማ ዝኾነት ትኹን ጓል ክትምርዓዎ ኣይትደልን እያ። ነገር ኣጋጣሚ ኮይኑ ዋላ እኳ ተተመርዓወትካ ድማ ንኹሉ ግዜ ብኣኻ እናሓፈረትን እናሓዘነትን እያ ክትነብር። እናተመካሓትልካ ዘይኮነት እናሓበአትካ እያ ክትከይድ። ብዛዕባኻ ፍጹም ኣይዛረብን እያ። ስለዚ ደቂ ተባዕትዮ ገዛእቲ ኩኑ፣ ኣከባቢኹም ተቖጻጸሩ፣ ጸብለል በሉ። ሽዑ ብደቂ ኣንስትዮ ተደለይቲ ክትኮኑ ኢኹም። እዚ እሞ ክሓልፈኒ የብሉን ክትበሃሉ ኢኹም። ነዚ ንምዃን ድማ ቅንዕ ምባል፣ ጸብለል ምባል የድልየኩም። ሳልሳይ፣ ኣፍራይ ዘይኮነ ወዲ ንሓዳር ኣይበቅዕን እዩ። እዚ ማለት ዝኾነ ዘለዎ ነገር ናብ ፍረ ክቕይሮ ዘይክእል ማለት እዩ። ንኣብነት ገንዘብ፣ ፍልጠት፣ ጉልበት፣ ገለ ናብ ፍረ ክቕይር ዘይክእል ወዲ ንሓዳር ኣይበቅዕን። ደቂ ኣንስትዮ ክትሕግዝወን እየን ዝደልያ። ይትረፍ ናትካ ሓሳብን ገንዘብን ጥራይ ዘይኮነ ናታተን ሓሳባት ትኹን ድሌታተን ከተበርክቱለን ወይ ከዓ ክተብዝሑለን ይደልያ። ከምዚ ክገብር ይደሊ፣ ከምዚ ክኸውን ይደሊ ክብላ ከለዋ ካባኹም ሓደ ነገር ደልየን ኣለዋ ማለት እዩ። ስለዚ ደቂ ተባዕትዮ ሓሳበን ተረዲእኩም ህይወት ክትዘርእሉ ይደልያ። ንኣብነት ሓደ ሓረስታይ ክዕወት እንተኾይኑ መጀመርያ ምሩጽ ዘርኢ እዩ ዝገዝእ። ብድሕሪኡ ስድርኡ ክምግብ፣ ትርፊ ክረክብ ተኾይኑ ኣብ ስቡሕ መሬት ዘሪኡ ተኸናኺኑ ጽቡቕ ምህርቲ ክረኽበሉ ኣለዎ። ተዘይኮይኑ ምኽሳሩ እዩ። ስለዚ ደቂ ተባዕትዮ ድማ ከምኡ ክትኮኑ እዩ ዘለኩም። ዝኾነ ኣብ ኢድኩም ዘሎ ነገር ናብ ፍረ ክትቅይርዎ ኣለኩም። ብዙሓት ኣወዳት እውን ሓዳር ገይሮም ሓዳሮም ካብ ዝፈርሰሉ ምኽንያት ሓደ እዚ እዩ። ስለዚ ንዘለኩም ነገር ንምብዛሕ መመሊስኩም ንምዕባይ ምጽዓር። በዓልቲ ቤትኩም ካባኹም ብዙሕ እያ ትጽበ። ካብ ደሞዝኩም ጥራይ ምጽባይ እኹል ኣይኮነን። ጽባሕ ንግሆ ቆልዑት ምስ መጹ፣ ሓዳር ምስ ከበደ፣ መዋጽኦ ዘይርከብ ክኸውን ይኽእል እዩ። ስለዚ ንዘለኩም ነገር፣ ንዘለኩም ኣታዊ፣ ፍልጠትኩምን ብልሓትኩምን ተጠቂምኩም ብዕጽፍታት ምዕባይ። ራብዓይ፣ ሓላዊ ወይ ከዓ ሓላዪ ዘይኮነ ወዲ ንሓዳር ኣይከውንን እዩ። ነዲኡ፣ ንሓፍቱ፣ ንሰበይቱ ዘይሕሉ፣ ኣለኹልክን ዘይብል ወዲ ከመይ ኢሉ እዩ ንሓዳር ዝኸውን? ወዲ ተባዕታይ ሓላዊ ምዃን እዩ ዘለዎ። ዘኹርዕ ወዲ ሓላዪ፣ ኣለኹልኪ በሃሊ፣ ቅድሚኣ ሓላፊ፣ ኣብ ጥቕኡ ንዘለዋ ደቂ ኣንስትዮ ዝሓልየለን፣ ዝሕልወን፣ ዝሓልፈለን፣ ምኽንያቱ ብርእሱ ስለ ዝተኣማመን እዩ። ሓላዊኤን ምዃኑ ስለ ዝኣምን እዩ። ግን ኣዲኡ ዘይሕሉ፣ ንብዓት ኣዲኡ ዘይጸርግ እንተኾይኑ፣ ከመይ ኢሉ እዩ ንበዓልቲ ቤቱ ክህልወላ? ንሓፍቱ ኣለኹልኪ ዘይብላ እንተኾይኑ፣ ከመይ ገይራ ኣፍቃሪቱ ብኡ ክትኮርዕ? ቆልዑት ወሊዱ ከመይ ኢሉ እዩ ኣቦ ክኸውን? ሕጂ ተዘይኮይኑ እኮ ኣቦ ምስ ኮነ ኣይኮነን ከምኡ ዝኸውን። ቆልዑት ምስ ወለደ ከምዚ ዓይነት ኣቦ ክኸውን ኣይነበረንን፣ ደቀይ ሓዚኖም፣ ቆልዑት ምውላድ ኣይነበረንን ምባል እንታይ ትርጉሙ? ደቂ ተባዕትዮ ገና ከሎ እዩ ክትህነጹ ዘለኩም። ትምክሓልኩም ዓርኪ ንክትህልወኩም፣ ደቂ ኣንስትዮ በዓል ቤተይ ዓርኪ ኣለኒ ክብላልኩም ይደልያ። ይዕበ ይንኣስ ንዓኻ ነጊራ ንስኻ ኣጆኺ ክትብላ ትደሊ። ተዘይኮይኑ ከመይ ኢላ እያ ክምርዓዎ ኣለኒ ኢላ ትሓስብ? ኣይኮነን ኣፍቃሪትካስ ኣዲኻ ትኹን ወይ ከዓ ሓፍትኻ፣ ንሳተን እኮ ናይ ግድን እየን። ኣብ ከባቢኻ እኳ ሓገዝ ዘድልያ ጓል ኣንስተይቲ ተሪኢኻ ንሓገዝ ድሕር ኣይትበል። ኩሉ ግዜ ሓላዪ፣ ሓጋዚ ክትከውን ጸዓር። ሓቀይ ጓል ኣንስተይቲ እኮ ካብ መሰንገለ ወዲ ተባዕታይ እያ ተሰሪሓ። ካብ ድሕሬኹም ወይ ከዓ ካብ እግርኹም ኣይኮነትን ተሰሪሓ። መሰንገለኹም ወይ ከዓ ኣፍ ልብኹም ከመይ ኢኹም ትሕልውዎ? ስለዚ ጓል ኣንስተይቲ ድማ ኣብ ቅድሜኹም ጌርኩም ተተዓንቀፈት፣ ተዘበለት፣ ሰንከልከል ተበለት፣ ኣለኹልኪ ክትብልዋ፣ ክትሕግዝዋ እዩ ዘለኩም። ሓምሻይ፣ ምሃብ ዘይክእል ወዲ ንሓዳር ኣይከውንን እዩ። እዚ ድማ ካብ ገዛእ ርእሱ እዩ ዝጅምር። ሓጎስ ዘይህብ፣ ሰላም ዘይህብ፣ ፍቕሪ ዘይህብ ብፍጹም ንሓዳር ዝኸውን ኣይኮነን። ብዙሓት ደቂ ኣንስትዮ ድሕሪ ሓዳር ምግባረን ልበን ዝስበር እዩ። እንታይ ነይርዎ ኣቐዲመ ተዝፈልጦ? ወይ ድማ ቆልዓ ምስ ወለዱ ሓዳሮም ባዶ ይኸውን። እቲ ሓዳር ከትከት ይብል። ከምዚ ዝኾነሉ ድማ እቲ በዓል ቤት ወይ ከዓ እቲ ወዲ ገለ ነገር ክህብ ስለ ዘይክእል እዩ። ሓጎስ ንሰበይትኻ ክትህብ ተዘይክኢልካ፣ ከመይ ኢልካ ኢኻ ኣብ ስራሕካ ምስ ኣዕሩኽትኻ ሕጉስ ክትከውን? መጀመርያ ንነብስኻ ክተሐጉስ ኣለካ። ንስኻ ሕጉስ ተዘይኮይንካ፣ ንኻልኦት ሓጎስ ክትህብ ኣይትኽእልን ኢኻ። ብዙሓት ኣወዳት ነብሶም ሕጉስቲ ንምግባር ወይ ከዓ ምልእቲ ንምግባር፣ ምሉእ ሓጎስ ንምርካብ ሰበይቲ ወይ ከዓ ኣፍቃሪት ይደልዩ። እዚ ዓቢ ጌጋ እዩ። መጀመርያ ንነብስኻ ሕጉስቲ ግበራ። ኣነ ንባዕለይ ጥዑይ ድየ፣ ምሉእ ድየ፣ ሕጉስ ድየ ኢልካ ንነብስኻ ሕተታ። ተዘይኮይኑ ሓጎስ ሰበይቲ ኣምጺኻ ኣይትረክብን ኢኻ። ንስኻ መጀመርያ ንነብስኻ ሕጉስቲ ከይገበርካያ፣ ከመይ ጌርካ ኢኻ ካልእ ሰብ ክተሐጉስ ትፍትን? ሰበይትኻ ካባኻ ሓጎስ እያ ትደሊ፣ ፍቕሪ እያ ትደሊ። ፍቕሪ ምሃብ ዘይክእሉ ኣወዳት እኳ ብዙሓት ኣለዉ። ድሕሪ ምምርዓዎም ኣንስቶም ገዲፈንኦም ዝኸዳ ብዙሓት እዮም። ብኣፎም እኳ ይፈትወኪ እየ፣ የፍቅረኪ እየ ዘይብሉ ብዙሓት እዮም። ፍቕሪ ምሃብ እኳ ብጣዕሚ ብጣዕሚ ዓቢ ነገር እዩ። ንበዓልቲ ቤትካ፣ ንሰበይትኻ፣ ነደ ደቅኻ ፍቕሪ ከይሃብካ ከመይ ኢልካ ኢኻ ባድላኻ ተኸዲንካ ሸነ እንዳበልካ ስራሕካ ትኸይድ? መጀመርያ ንውሽጥኻ ረኣያ። ኣነ ከመይ ዝበልኩ ሰብ እየ በል። ሰበይተይከ ከመይ ዓይነት ሰብ እያ? ገጽ ሰበይትኻ ርኢኻ እኳ እንታይ ዓይነት ሰብ ምዃንካ ክትፈልጥ ትኽእል ኢኻ። ሰበይትኻ ሕጉስቲ ተዘይኮይና፣ ተጉህያ ስለ ዘለኻ፣ ገጻ ርኢኻ ክትፈርድ ትኽእል ኢኻ። ደቂ ኣንስትዮ ብጣዕሚ ምልጋስ ዝኽእል ወዲ ይደልያ እየን። መራሒ ስድራ ምዃን ተደሊኻ፣ ምሃብ ክትፈልጥ ኣለካ። እምበኣር ዝፈትወኩም ክቡራት ተኸታተልቲ መደበይ፣ በዚ ዘምጻኹልኩም ኣርእስቲ ተማሂርኩምን ተጠቂምኩምን ክትኮኑ ተስፋ ገብር። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ ንዓኹም። ሰላም ቅነ፣ ህይወትኩም ብንቕሓት ምርሕዋ።